ሰላም ሰላም ክቡራት ሰማዕቲ ናይዚ መደብ እዚ ድማ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ናይ ሎማዓንቲ ኣርእስትና ምርጫኻ እዩ ንመወዳእታኻ ዝውስን ብዝብል ኣርእስቲ ካብ ቃል ኣምላኽ ካብ ዘዳግም ምዕራፍ 30 ካብ 11 ክሳዕ መወዳእታ ዘሎ ከንብቦ እየ። ማቴዎስ 7ይ ምዕራፍ እውን ቁፅሪ 13ን 14ን ከም መበገሲ ንባብና ጌርና ካብኡ ክንምሃር ኢና። ክደግሞ እየ። ምርጫኻ እዩ ንመወዳእታኻ ዝውስን። እቲ ሕጂ እትመርጾ፣ እቲ ሕጂ እትውስኖ ኣብዛ ምድሪ እዚኣ ከለኻ ይኹን ብድሕሪ እዛ ኣብዛ ምድሪ ዘላትካ ህይወት፣ ድሕሪ ሞት ንዘሎ ነገራትካ እቲ ሕጂ ትመርጾ እዩ ወይ ትውስኖ እዩ ዝውስነካ ወይ ዝድርተካ። ስለዚ ምርጫኻ እዩ ንመወዳእታኻ ዝውስን ብዝብል ኣርእስቲ ካብ ቃል ኣምላኽ ክንምሃር ኢና እሞ እግዚኣብሔር ክዛረበና ንጸሊ። ቅዱስ ሰማያዊ እግዚኣብሔር ኣምላኽ፣ ስለ ህያው ቃልካን ስለ ህያው ምኽርኻን ነመስግነካ ኣለና። ለቢምና ከም ቃልካ ነቲ ትዛረቦ ዘበለ ኣስተውዒልና ምርጫና ሎሚ ኸነጸብቕ፣ ኣብ ኩሉ ናብራ ህይወትና ብንመርጾን ብንውስኖን ኢና። እንተ ንጽቡቕ እንተ ንኽፉእ፣ እንተ ንህይወት እንተ ንሞት፣ እንተ ንልምዓት እንተ ንጥፍኣት፣ እንተ ንዓወት እንተ ንውድቀት፣ ኣብ መጨረሻ ኮይኑ ንረኽቦ እሞ ብምርጫና ኸይንስሕት ሎሚ ኣእምሮ ክትበና ጽሊ ኣለኹ። ነፍሲ ወከፍ ሰምዕ ዘበለ ዓብ ንእሽቶ፣ ምሁር ዘይምሁር፣ ሰብኣይ ሰበይቲ ነዚ ቃል ዝሰሚዑ እግዚኣብሔር እንታይ እዩ ዝብል ዘሎ ምባል ክኽእል ኣእምሮ ክትቦ፣ ኣእምሮ ክትበና ብየሱስ ክርስቶስ ስም ንጽሊ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ጀሚርና ስጋዕ ንውድእ ምሳና ክትከውን ከዓ ንጽሊ። ሰምዑ ዘበሉ በዚ ቃል እዚ ክባረኹ፣ ክሓስቡ፣ ከስተውዕሉ፣ ክመርጹ ኣእምሮ ክትቦም ደጊመ ይጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ስም ኣሜን። ኣብ መጽሓፍ ቅዱስ ሙሴ ንደቂ እስራኤል ክፋንዎም ከሎ ኣብ ዘዳግምሲ ኣምሪጽዎም እዩ። ኣምሪጽዎም እዩ። እንታይ ኢሉ ኣምሪጽዎም? ክሰናበቶም ከሎ ኣብ መወዳእታ ምዕራፍ 30 ካብ 11 እንታይ ኢልዎም? እዚ ኣነ ሎሚ ዝእዘካ ዘለኹ ትእዛዝ ንዓኻ ኣዝዩ ዝሽግርን ካባኻ ዝረሓቐን ኣይኮነን እሞ ናብ ሰማይ ዝድይበልናን ዘምጽኣልናን ክንገብሮ ኸዓ ዘስምዓናሲ መን እዩ ከይትብል፣ ኣብ ሰማይ ኣይኮነን። ባሕሪ ዝሳገረልናን ዘምጽኣልናን ክንገብሮ ኸዓ ዘስምዓና እሞ መን እዩ ከይትብል ድማ ኣብ ስግር ባሕሪ ኣይኮነን። እቲ ቃል ምእንቲ ክትገብሮስ ኣብ ኣፍካን ኣብ ልብኻን ኣዝዩ ቀረባኻ እዩ ምስ በለ፣ ረአ ሎሚ ህይወትን ጽቡቕን ሞትን ክፉእን ኣብ ቅድሜኻ ኣንቢረልካ ኣለኹ። ብህይወት ምእንቲ ክትነብርን ክትበዝሕን ኣብታ ክትወርሳ እትኣትዋ ዘለኻ ሃገር እግዚኣብሔር ኣምላኽካ ምእንቲ ክባርኸካ ድማ ንእግዚኣብሔር ኣምላኽካ ክተፍቅሮ፣ ብመንገዱ ኸዓ ክትከይድ፣ ትእዛዛቱን ሕጋጋቱን ፍርታቱን ድማ ክትሕሉ ኣነ ሎሚ እእዝዘካ ኣለኹ። ግናኸ ልብኻ ንድሕሪት እንተተመልሰ እሞ እንተዘይሰማዕካ፣ ንኻልኦት ኣማልኽቲ ክትሰግድ ከኣ እንተ ተሰሓብካን እንተ ኣምለኽካዮምን፣ ብርግጽ ከም እትጠፍኡ ኣነ ሎሚ እመስክረልኩም ኣለኹ። ኣብታ ክትወርሳ ዮርዳኖስ ተሳጊርካ እትኣትዋ ምድሪ መዓትታትኩም ኣይተንውሑን። ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብሩ ህይወት ሕረ። ንሱ ህይወትካን ምናሕ ዕድሜኻን እዩ እሞ ኣብታ እግዚኣብሔር ነቦታትካ ንኣብርሃም፣ ንይስሐቅ፣ ንያዕቆብ ክህቦም ዝመሓለሎም ምድሪ ክትነብርሲ ንእግዚኣብሔር ኣምላኽካ ኣፍቅሮ፣ ቃሉ ድማ ስማዕ፣ ናብኡ እውን ልገብ ይብል ቃል እግዚኣብሔር። እዚ ንደቂ እስራኤል ዝሃቦም እዩ። ዝኣትዋ ሃገር ስለ ዝነበሮም፣ ንሕና ከብዛ ምድሪ ክንነብር ከለና ምርጫና ካብ ቃል ኣምላኽ። ብመሰረቱ እንታይ ኢልዎም? ቃል ኣምላኽ መን እዩ ዘምጻልና ከይትብል ኣብ ጽሑፍ ኣስፊርዎ እዩ እግዚኣብሔር። ኣነ ካብቲ ጽሑፍ እየ ዘንብበልኩም ዘለኹ። መን እዩ ካብ ሰማይ ዘምጻልና ከይትብል፣ ኣብ ሰማይ ኣይኮነን ዘሎ። መን እዩ ስግር ባሕሪ ዘምጻልና ከይትብል፣ ኣብ ስግር ባሕሪ ኣይኮነን ዘሎ። ኣብ ጽሑፍ ድሮ ነጊረካ ኣለኹ ኢሉ። እቲ ቃልሲ ኣብ ኣፍካን ኣብ ልብኻን ቀረባ እዩ። ነቲ ዝሰማዕካዮ ናብ ልብኻ ዝሓደረ፣ ካብ ልብኻ ኣምጺእካ ድማ ብኣፍካ ትዛረቦ፣ ንሱ ቅድም ትሰምዖ፣ ድሓር ተስተውዕሎ፣ ናብ ልብኻ ተቐምጦ፣ እንታይ እዩ ዝበለ ምስ በሉኻ ድማ ብኣፍካ ትዛረቦ። እቲ ቃልሲ ኣብ ኣፍካን ኣብ ልብኻን ኣዝዩ ቀረባኻ እዩ ኢልዎም። ቃል እግዚኣብሔር ሰሚዕና እንተዘይገበርናዮ፣ መልኣኽ መጺኡ ዋላ ካልእ መጺኡ ኣገዳሲ ኣይኮነን። እቲ ትሰምዕዎ ቃል ንሱ እዩ ፈራዲኹም ዝኸውን። ንሱ እዩ እንተኸልምዓኩም እንተኸጥፍኣኩም። ሰብ ቃል ኣምላኽ ሰሚዑ ሸለል ዝብል ፍረ ሸለልቱ እዩ ዝረክብ። እምበኣር እንታይ ኢልዎም ኣብታ ቀዳመይቲ? ረአ ሎሚ ህይወትን ጽቡቕን። ህይወት ትሓሪ ጽቡቕ እዩ። እቲ ህይወት ዝሓረኻዮ ኸዓ ኣብ ዕለታዊ ህይወትካ ጽቡቕ የምጻልካ። ሞትን ክፉእን ንዕኡ እንተገዲፍካዮ ኸዓ ሞትን ክፉእን ከዓ ይስዕበካ። ስለዚ እግዚኣብሔር ንህይወትና ዝኸውን እዩ ዝዛረበና። እግዚኣብሔር ሲ ብዛዕባና ጽቡቕ ዝሓሊ ኣምላኽ እዩ። ጽቡቕና ዝደሊ ኣምላኽ እዩ። ስለዚ ምርጫ የምርጸና ኣሎ። ትሕት ኢሉ ሽዑ ህይወትን ሞትን ኢልዎ። ቅድም ኣብ ላዕሊ ህይወትን ጽቡቕን ኢሉ። ኣብዚ ኸዓ ነቲ ክፉእ ገዲፍዎ፣ ድሓር ህይወት ምስ ሞት፣ በረኸት ምስ መርገም። እቲ ክፉእ ኢልዎ ዘሎ ሲ መርገም እዩ። እቲ ጽቡቕ ኢልዎ ዘሎ ሲ በረኸት እዩ። በረኸት ዲና ንሓሪ መርገም፣ ህይወት ዲና ንሓሪ ሞት። ሎሚ ምርጫ ኣባና ገይሩልና ኣሎ እግዚኣብሔር። መጽሓፍ ቅዱስ ብምርጫ ዝተመልአ መጽሓፍ እዩ። እቶም ምርጫ ኸዓ ክልተ ጥራይ እዮም፣ ሰለስተ ኣይኮኑን። ሰለስተ ኣይኮኑን። ሰለስተ ዝገበርዎ መምሃራን እንተልዮም ስሒቶም ኣለዉ፣ ምስ እግዚኣብሔር ቃል ኣይከዱን እዮም። ክልተ እንተ ምርጫ፣ ወይ ሞት ወይ ህይወት፣ ወይ መርገም ወይ በረኸት፣ ወይ ክፉእ ወይ ጽቡቕ፣ ወይ ጸልማት ወይ ብርሃን፣ ወይ ቀጣን መንገዲ ወይ ጸባብ መንገዲ፣ ወይ ጸባብ ኣፍ ደገ ወይ ገፋሕ ኣፍ ደገ እናበለ እዩ መጽሓፍ ቅዱስ መሊኡ ዘሎ። ስለዚ ብዙሕ ከክልተ ገይሩ ዝገበሮ ኣሎ። ተስፋ ኣሎ እናበሉ ካብዚ ክልተ ምርጫ ዝምህሩኹም እንተልዮም ሓሰውቲ እዮም። እግዚኣብሔር ዘይተዛረቦ ንሰብ ከደዓዕሱ ዝገብሩ ኣይሰኣኑን ይኾኑ። ስለዚ እቲ ካልኣይቲ ንባብና ኣብ ማቴዎስ 7ይ ምዕራፍ ዘላ እያ። ኣብ 7ይ ምዕራፍ ቁጽሪ 13ን 14ን ንደቀ መዛሙርቱ ከምዚ ኢልዎም ጎይታ፣ እታ ናብ ጥፍኣት እትወስድ ደገ፣ ኣፍ ደገ ርሕብቲ፣ መንገዳውን ገፋሕ እያ። እቶም ብኣኣ ዝኣትዉ ኸዓ ብዙሓት እዮም። ከም ድላዮም ክኸዱ እዮም ዝደልዩ። ወዲ ሰብ ክቑረን ክትሓዝኦ፣ እዚኣ እታ መንገዲ ኢልካ ከተጽበሉ ኣይፈቱን እዩ። ከም ድላዩ ክኸይድ ዝደሊ፣ ንስምዒቱ ድላዩ ክገብረሉ፣ ሓሳባቱ ከም ድላዩ ክኸይድ፣ ቀይዲ በተኽ መን እዩ ዝእውደኒ እግዚኣብሔር ዝብል ፍጥረት እዩ። እቲ ሸይጣን ንኣዳም ምስ ኣውደቖ፣ ንሄዋን ምስ ኣስሓተ፣ ወዲ ሰብ ኣንጻር እግዚኣብሔር ዝኸውን ሓሳብን ትምኒትን ስለ ዘለዎ፣ ግደፍ እንተበሎ እግዚኣብሔር ዘይሰምዕ፣ ንትምኒቱን ንፍቓዱን እናኸደ ብእኡ ከም ድላዩ ክመላለስ ቀይዲ ዝገብረሉ ኣይደልን እዩ። እግዚኣብሔር ግን እታ መንገዲ ናይ ጥፍኣት ገፋሕ ከም ዝኾነት፣ ዝስዕብዋ ድማ ዝኸዱላ ዝኣትዋ ብዙሓት ከም ዝኾኑ ምስ ተዛረበ፣ እታ ካልኣይቲ እታ ናብ ህይወት እትወስድ፣ ሓንቲ ናብ ጥፍኣት ናብ ሞት፣ እታ ካልኣይቲ ግን ናብ ህይወት እትወስድ ደገ ግና ጸባብ፣ መንገዳውን ቀጣን እያ እሞ፣ እቶም ዝረኽብዋ ከዓ ሒደት እዮም እሞ፣ በታ ጸባብ ደገ እተዉ። እግዚኣብሔር ምርጫ ሃበና። ኣብ ዘዳግም ህይወት ሕረ ኢሉ፣ ኣብዚ ኸ በታ ጸባብ ደገ ምእታው ይሕሸካ ኢሉ። እቲ ምርጫ ግን ናትካ ናተይን እዩ፣ ናትኪ እዩ። ከም ድላይካ ኺድ ድሓን፣ ከም ድላይካ ግን ኣትረክብ ከይመስለካ። ከም ድላይኪ ኺዲ ድሓን፣ ከም ድላይኪ ትረኽቢ ከይመስለኪ ግን። እግዚኣብሔር እግዚኣብሔር እዩ። ኣብ ስልጣን ኮንካ ድላይካ ግበር፣ ከም ድላይካ ግን ኣይትረክብን ኢኻ። ሃብታም ኮንካ ከም ድላይካ ኺድ፣ ከም ድላይካ ግን ኣይትረክብን ኢኻ። ክንደይ ሃብታማት ኣለዉ፣ እቲ ዝበልዕዎ ብንብዓት ብእህታ ዝበልዕዎ፣ መርገም ኣብ ገዝኦም፣ ጸልማት ኣብ ገዝኦም። እንታይ ዓብስ እሞ? እቲ ምርጫኹም እዩ ከምኡ ገይርኩም። ብዙሓት ሰበ ስልጣናት ኣለዉ፣ ቃንዛ ዝመልኦም። እንታይ ዓቢ ስልጣን እሞ? እግዚኣብሔር እዩ ዝበልጽ፣ እግዚኣብሔር እዩ ዝሓይሽ። ስለዚ እግዚኣብሔር ይመኽረና ኣሎ፣ ይምዕደና ኣሎ። እምበኣር ምርጫኻ እዩ ንመወዳእታኻ ዝውስኖ፣ ንመወዳእታኺ ዝወስኖ። ህይወት ሰብ ብምርጫ ዝተመልአ እዩ። ኩሉ ህይወትና ብምርጫ ዝተመልአ እዩ። ኣብ መግቢ ንመርጽ፣ ኣብ ምጽናሕ ዘይምጽናሕ ንመርጽ፣ ኣብ ምኻድ ዘይምኻድ ንመርጽ፣ ኣብ ምብላዕ ዘይምብላዕ ንመርጽ፣ ኣብ ምግባር ዘይምግባር ንመርጽ፣ ኣብ ምምርዓው ዘይምምርዓው ንመርጽ፣ ኣብ ስራሕ ንመርጽ፣ ኣብ ሃገር ንመርጽ፣ ኣብ ቦታ ንመርጽ። ብምርጫ እተመልአ ህይወት እዩ ዘለና። ስለዚ ህይወት ሰብ ብምርጫ ዝተመልአ ስለ ዝኾነ ዝመረጽናዮ ይውስነና። በቲ ዝመረጽናዮ መጠን፣ በቲ ዝወሰንናዮ መጠን ወይ ንሕጎስ ወይ ንሓዝን፣ ወይ ንኸስር ወይ ንኸስብ፣ ወይ ንሓልፍ ወይ ንተርፍ፣ ወይ ንስዕር ወይ ንሰዓር፣ ወይ ብህይወት ንነብር ወይ ከዓ ንመውት። እታ ንኸዳ መንገዲ ንሳ ትውስነና። መንገዲ ባጽዕ ሒዘሲ መወዳእታይ ከረን ክኸውን ኢለ ዝጽበ እንተኾይነ ተጋግየ ኣለኹ። ናብ ኬንያ ትኸይድ ኣየር ተሰቒለሲ ዓዲ እንግሊዝ ተብጽሓኒ ኢላ ምሕሳበይሲ ዕሽነተይ እዩ። ክፉእ እንተመሪጸስ ጽቡቕ ክረክብ ኢለ ምሕሳበይሲ ተጋግየ ኣለኹ። ጽልኢ እንተ ደኣ ዘሪአስ ፍቕሪ ክዓጽድ ዝሓስብ ተኾይነስ ዕሽነተይ እዩ። ዕሽነተይ እዩ። ስርናይ ዘሪእካሲ ስርናይ ኢኻ ትዓጽድ። ሰብ ዘርኦ እዩ ዝዓጽድ። ዝሓሰቦ፣ ዝመኸሮ፣ እቲ ክፍኣቶም፣ እቲ በደሎም ዘይርከብ መሲልዎም ድላዮም ይገብሩ። ኣብ መጨረሻ ጽቡቕ ክኾነሎም ይጽበዩ። ከመይ ገይሩ ይኸውን? ኣእምሮኻ እሞ ሓስቦ፣ ግደፎ እሞ እግዚኣብሔር ዝብሎ። ብኣእምሮ፣ ብተመክሮሲ ከምኡ ድዩ? ኣይኮነን። ብምርጫ እዩ ሰብ ወይ ክጠፍእ ወይ ክለምዕ። ስለዚ መጽሓፍ ቅዱስ ብምርጫ ዝተመልአ መጽሓፍ እዩ። ሓደ ግዜ ደቂ እስራኤልሲ ብዘመን ኣክኣብ ጣኦት የምልኹ፣ ንኣምላኽ ከኣ ደልዩ። ን3 ዓመትን ፈረቓን እግዚኣብሔር ተዓጊስዎም። ማይ ከሊእዎም። ሽዑ መን እዩ ዝህቦም ዘሎ እግዚኣብሔር ክፈልጡ ቅድም ማይ ከሊእዎም ብኤልያስ ገይሩ። ድሓር ድሕሪ 3 ዓመትን ፈረቓን ንኤልያስ ርኸቦ ነዚ ኣክኣብ ዝበሃል ምስ በሎ፣ ክረኽቦ ምስ ከደ እቲ ህዝቢ ተኣኪቡ፣ ኣክበለይ ኢልዎ፣ እቲ ህዝቢ ተኣኪቡ። እንታይ ኢልዎም? ስምዑ እቱም ሰባት ኢልዎም። ኩሉ ሰብ ተኣኪቡ። ተኣኪቡ እንዲዩ ኩሉ ሰብ። ኤልያስ እንታይ ኢልዎም? ኣቱም ሰባት ኢልዎም። ኣቱም ሰባት። ኣብ ቀዳማይ መጽሓፍ ነገስት ምዕራፍ 18 ቁጽሪ 21፣ ኤልያስ ድማ ናብ ብዘሎ እቲ ህዝቢ ቀሪቡ፣ ክሳዕ መዓዝ ኢኹም ናብ ክልቲኡ ወገን እትሕንክሱ? እግዚኣብሔር እንተኾይኑ ኣምላኽ፣ ደድሕሪኡ ሰዓቡ። በዓል ዝበሃል ጣዖት ነይሩ፣ ተባዕታይ ጣዖት፣ መፍረ ምድሪ ዘፍሪ፣ ማይ ዘምጽእ፣ ፀሓይ ዘምጽእ ኢሎም ዘምልኽዎ ጣዖት። በዓል የምልኹ። በዓልን ኣስታርቴንሲ ኣማልኽቲ ናይ ኣክኣብን ናይ ኤዛቤልን እዮም ዝነገሱ በቲ እዋንቲ ኣብ እስራኤል። በዓል እንተኾይኑ ኸዓ ንዕኡ ሰዓቡ በለ። እቶም ህዝቢ ግና ሓንቲ ቃል ኣይመለሱሉን። ዘገርም እዩ ሰብ ዓመፀኛ። ከም ድላዩ ኸይድ ይደሊ ሰብ። ክልተ ክልተ ክትመርፅ ኣይትኽእልን ኢኻ። ኣብ ማቴዎስ ከምቲ ዝበልኩኹም ኣብ 6ይ ምዕራፍ እንታይ ኢሉ ኣሎ? ኣብ ማቴዎስ ኣብ 7ይ ምዕራፍሲ ንኽልተ ጎይቶት ክትግዝኡ ኣይትኽእሉን ኢኹም ኢሉ። ንገንዘብን ንኣምላኽን ክትግዝኡ ኣይትኽእሉን ኢኹም ኢሉ። ኣይትኽእሉን ኢኹም። ሓዲኡ ምረፁ። ገንዘብ ኣምላኽ እዩ፣ ንሰብ የሽከርክሮ፣ ኣምላኽ ከዓ ኣምላኽ እዩ። ወይ ብኣምላኽ ወይ ብገንዘብ፣ ፊኒሽ። ስለዚ ቁፅሪ 24 ሻድሻይ ምዕራፍ ማቴዎስ፣ ንክልተ ጎይቶት ክግዛእ ዝኽእል የልቦን፣ ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከዓ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ፣ ኣይኮነልኩምን እዩ። ገንዘብሲ ምእንቲ ገንዘብ ኢሉ ሰብሲ እንታይ ዘይገብር? ይዕምፅ፣ ክፉእ ይገብር፣ ይብለጽ። ገንዘብሲ ኩሉ ስለ ዝኾነ ኩሉ እሞ ብገንዘብ ዲኻ ትመሓደር ብኣምላኽ? ገንዘብ ምስ ከደ ክታ ክትገብር ኢኻ። ኣምላኽ ግን ኣምላኽ እዩ። እንታይ ኢልዎም ሽዑ? ካብ መብልዕሲ ህይወት ዶ ኣይትበልፅን? ካብ ክዳን ስጋ ዶ ይበልፅን? ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎ ይትጨነቁ ብለኩም ኣለኹ። ንዕዋብ ሰማይ ተመልከቱ ኢሉ። እግዚኣብሔር ይምግብ፣ ገንዘብ ከዓ ይምግብ። ብገንዘብ ዲኻ ትነብር ብኣምላኽ? ገንዘብ እናገዝኦ ሰብ ካብ ኣምላኽ ዝሸፈተ ብስስዕቲ ህይወቱ ዘጥፍእ መሊእ እዩ። ኣብ ማቴዎስ 13 ብዛዕባ እቲ ዘራኢ ክዛረብ ከሎሲ እቲ ቃል ኣምላኽ እንታይ ሓኒቕዎ ኢሉ? ስስዐ፣ ገንዘብ። ስለዚ ቁፅሪ ምዕራፍ 13 ማቴዎስ ቁፅሪ 22፣ እቲ ኣብ እሾኽ ዝተዘርአ ከዓ ነዚ ቃል ዝሰምዖ እዩ። ጓሂ እዛ ዓለም እዚኣ ምዕሻው ሃብቲ ግና ነቲ ቃል ይሓንቆ ኣይፈርይን ከዓ። ቃል ኣምላኽ እናነገርካዮምሲ ገንዘብ ስለ ቀዳማይ ዝሰርዕዎስ ይሓንቆ ነቲ ቃል ኣምላኽ ኣብ ልቦም ዝኣተወ። ሃብታም ናብ መንግስቲ ኣምላኽ ካብ ዝኣቱሲ ገመል ብዓይኒ መርፍእ ክትሓልፍ ይቐልል። ዓይኒ መርፍእ ትበሃል ነይራ ኣብ እስራኤል። ናብ የሩሳሌም ክትኣቱ ከለኻስ ጸባብ እያ፣ ብሰንበት ትኣትወላ እያ። ሰብ ስለ ዘይንቀሳቐስ ንሳ ንሓደ ሰብ ጥራይ እያ ትኣቱ፣ ጸባብ እያ። ብኣ እሲ ገመል ክትሓልፍ ብኽንደይ ጭንቂ እዩ፣ ኣይትሓልፍን እያ ተንበሪካ ክትሓልፍ ተዘይኮይና። ስለምንታይ? ኣብ ገንዘብ ስለ ዝእመን፣ ኣብ ኣምላኽ ኣይኮነን እምነቱ። ስለዚ ንገንዘብን ንኣምላኽን ክትግዛእ ኣይትኽእልን ኢኻ። ሓዲኡ ምረፅ፣ ሓዲኡ ምረፅ፣ ዋላ ኣማን ኹን። ስለዚ መፅሓፍ ቅዱስ ብምርጫ ዝተመልአ መፅሓፍ እዩ። ብምርጫ ዝተመልአ መፅሓፍ እዩ። ሎሚ ነግረኩም ኣለኹ፣ በረኸትን ህይወትን ሞትን መርገምን ሓደ እዩ። ሞት ምስ ህይወት፣ በረኸት ምስ መርገም። መርገም ድሕሪ ሳዕቤን ሓጢኣት፣ ድሕሪ ሳዕቤን ዓመፃ ዝመፅእ ውፅኢት እዩ። ብርሃንን ጸልማትን ኣብ ወንጌል ዮሃንስ 3 ድማ ብርሃን ኣብ ዓለም መፀ፣ ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት መረፁ። ጸልማት ትመርፅ። ክርስቶስ ብርሃን፣ ቃሉ ብርሃን፣ ወንጌል፣ ወንጌል ብርሃን፣ ቃል ኣምላኽ ቃል ሓቂ፣ ቃልካ ንእግረይ መብራህቲ ንመንገደይ ብርሃን ኢሉ ጳውሎስ። እዚ ዳዊት ኣብ መዝሙረ ዳዊት 119 ቁፅሪ 105፣ ቃልካ ንእግረይ መብራህቲ ንመንገደይ ከዓ ብርሃን ኢሉ። ቃል ኣምላኽ ብርሃን፣ እግዚኣብሔር ብርሃን፣ ኣብ ዘይቅረብ ብርሃን ዝነብር ብርሃን። እግዚኣብሔር ብርሃን ምዃኑ ኣብኡ ድማ ጸልማት ከም ዘየሎ ትፈልጡ ኢኹም ኢልዎም። ቀዳማይ መልእኽቲ ዮሃንስ ምዕራፍ 1 ቁፅሪ 5። ኣብ ጸልማት እናተመላለስካ ኣብ ብርሃን እየ ዝነብር ዘለኹ ምስ ኣምላኽ ሕብረት ትሕሱ ኣለኻ፣ ትሕሱ ኣለኺ። ሓዲኡ ምረፅ፣ ሓዲኡ ምረፅ። ወይ ኣምላኽ ወይ ሸይጣን፣ ወይ ብርሃን ወይ ጸልማት፣ ወይ መርገም ወይ ህይወት፣ ወይ ሞት ወይ ህይወት፣ ወይ በረኸት ወይ መርገም። ሓዲኡ ምረፅ፣ ምረፅ። ምርጫኻ እዩ ኣብ መወዳእታኻ ዝውስነካ። ንሰብ ግን ቅንዕቲ ትመስሎ መንገዲ ኣላ፣ መወዳእታኣ ግን ሞት እዩ። እታ ትኸዳ ዘለኻ መንገዲ ሲ ስቕልካ ከም ዝፋንን ፈረስ ትኸይድ ተኾንካ ሲ እቲ ትኸዶ ዘለኻ መንገድስ ምርጫኻ እዩ። እቲ ምርጫኻ ድማ መወዳእታኻ እዩ። ሎሚ ተመሊስና ንድሕሪት ዝመፃናሉ መንገድታት እንተሪእናዮ፣ ስለምንታይ ከሲረ? ስለምንታይ ተጎዲኤ? ስለምንታይ ክፉእ ገጢሙኒ? ስለምንታይ ኣብ መርገም ኣትየ? ሰባት እኮ እንዳጠንቋለ ክኸዱ ከለዉ ንግዚኡ ክሰልጦም ኢሎም እዮም። ድሓር ግን ብሰሪ እቲ ጥንቆላ ንእግዚኣብሔር ስለ ዘሕዘኑ ኣብ ደቆም መርገም፣ ኣብ ገዛእ ርእሶም መርገም፣ ኣብ ዓሌቶም መርገም ክኸዱ ከለዉ መዓልቲ ግን ደስ ኢልዎም እዮም ከይዶም። ውፅኢት ናቱ ግን ጥፍኣት እዩ። ጥፍኣት ይብለካ ኣለኹ፣ ጥፍኣት ይብለክ ኣለኹ። ምርጫኻ እዩ ንመወዳእታኻ ዝውስኖ። እግዚኣብሔር ተመስገን ይኹን። እግዚኣብሔር ብሩኽ ይኹን። ስለዚ መጽሓፍ ቅዱስ ብምርጫ ዝተመልአ መጽሓፍ እዩ። ኣብ ወንጌል ዮሃንስ ከም ዝበልኩ ሳልሳይ ምዕራፍ ካብ 15 ክሳዕ 21 ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እሞ ካብ ብርሃን ጸልማት ፈቱ። ስለምንታይ? እቲ ክፉእ ግብርኻ ይቃልዓካ ስለ ዝኾነ ብርሃን ወንጌል ቃል ኣምላኽ ንጹር ስለ ዝገብሮ፣ ዋ፣ እዚ ዶ ከቃልዓኒ እዩ? ይዘልፈካ ስለ ዝኾነ ክዋረድ ድየ ሕጂ ኢልካስ ኣብ ጸልማት ምቕጻል ይሕሸኒ። እሞ ድሓር ጸልማት፣ ካብ ጸልማት እንታይ ይመጽእ? ግብሪ ጸልማት። ኣብ ግብሪ ጸልማት ስልጥንከ ስልጣን ጸልማት ንሸይጣን ኣሕሊፍካ ትህባ ነብስኻ። ካብ ጸልማት ግብሪ ጸልማት፣ ኣብ ልዕሊ ግብሪ ጸልማት ድማ ስልጣን ጸልማት ይስልጥን። ኣብ ልዕሊኻ ስልጥን። እግዚኣብሔር ከ ብርሃን እዩ። ኣብ ልዕሊኻ ብርሃን፣ ፍሬኻ ኸ ፍረ ብርሃን፣ ግብሪ ብርሃን ይኸውን። ኣእምሮኻ ኸ ብሩህ ይኸውን። ኣእምሮኻ እንተ ጸልሚቱ ሲ፣ እቲ ትገብሮ ሲ ከንቱ እዩ፣ ትዕንቀፍ። ኣብ ጸልማት ዝኸይድ ዝሰልጦ ድዩ ሰብ? እግዚኣብሔር ብርሃን እዩ። የሱስ ብርሃን እዩ። ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ። ብርሃን የሱስ፣ ብርሃን ዓለም፣ ብርሃን ህይወት። ኣስተውዕል ኣታ ህዝቢ፣ ነስተውዕል ኣታ ሓፍተይ። ንሕና ኣነሲ ዕድመ ሳላ እግዚኣብሔር ዕድመ ረኺበ ኣለኹ። ተመሊሰ ንድሕሪት ክመጽእ ከለኹ ኣብ ገሊኡ ስለምንታይ ኣይሰለጠንን፣ ኣብ ገሊኡ ሰሊጥኒ፣ ኣብ ገሊኡ ስለምንታይ ተበላሽኒ፣ እዚ ሕጂ ዝዓጽዶ ዘለኹ ወይ ዘለኽዎ ኸ ናይ ምንታይ ውጽኢት እዩ እናበልኩ ዝምርምር ሰብ እየ። መርምር፣ ዓሻ ኣይትኹን፣ ዓሻ ኣይትኹን። እምበኣር ናብ ማቴዎስ ክምለስ እሞ ኣብ ማቴዎስ ቁጽሪ ዘይብሉ ሻድሻይ ምዕራፍ ቁጽሪ ዘይብሉ ነናይ በብኽልተ ተቐመጠ ምርጫ ኣሎ። ሻድሻይ ምዕራፍ ቁጽሪ 19 መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅጾ፣ ሰረቕቲ ኩዒቶም ኣብ ዘይሰርቆ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዝነቕዞ፣ ሰረቕቲ ኩዒቶም ኣብ ዝሰርቆ ኣብ ምድሪ ንኣኻትኩም መዝገብ ኣይትግበሩ። ናይ ምድሪ መዝገብ ኣሎ፣ ናይ ሰማይ መዝገብ ኣሎ። ኣበይ ተዕርፎ ገንዘብካ? ኣበይ ተእትዎ ገንዘብካ? ናይ ምድሪ ኩሉ በሊዕካ ሰቲኻ ኩሉ ጌርካ ንሰማይ ዝኸውን መዝገብ ዘይትምዝግብ ትኾንካ ዓሻ ኢኻ። ድሓር ናብ ዓይኒ መጺኡ ከምዚ ክትገብር ዝገብረካ ከ እንታይ ኢሉ? ዓይንኻ ናይ ቀረባ ጥራይ ዝርኢ ርሑቕ ዘይጥምት ተኾይኑ ክልተ ዓይኒ ኣሎ። ሕሙም ዓይኒ ኣሎ፣ ጥዑይ ዓይኒ ኣሎ። እቲ ጥዑይ ዓይኒ ርሑቕ እዩ ዝጥምት። እቲ ሕሙም ዓይኒ ግን ኣብ ቀረባ ጥራይ ዝርኢ። ሕሙም ዓይኒ ኢልዎ ዘሎ ዘይርኢ ኣይኮነን፣ ሕሙም። ስለዚ መዝገቡ ሰማይ ዘይገበረ እንታይ ኮይኑ እዩ? ርሑቕ ክጥምት ዘይክእል ዓይኒ ስለ ዘይብሉ። መንፈሳዊ ዓይኒ እንታይ ኢሉ ሽዑ? ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ ጸልማቱስ ክንደይ ዓቢ ዘይከውን። ስለዚ ክልተ ዓይንኻ ኣሎ። ዓይንኻ ጥዑይ ክኸውን እግዚኣብሔር ለምኖ። ዓይንኻ ከብርሆ፣ ርሑቕ ክትጥምት። ስኻሲ ከም እንስሳ ሞይትካ እተርፍ ፍጥረት ኣይኮንካን። ድሕሪ ሞት ህይወት ኣሎ። ክልተ መዝገብ፣ ክልተ ኣዒንቲ። ድሓር ቁጽሪ 24 ንክልተ ጎይቶት ክግዛእ ዝኽእል የለ። ክልተ ጎይቶት ከዓ ዓንተቦይ ኣንቢበ። ካልእ ከ ምዕራፍ 7 ክልተ ፍርዲ ቁጽሪ 1 ብዝፈረድኩሞ ፍርዲ ክፍረደኩም፣ ብሰፈርኩምሉ መስፈር ክስፈረልኩም እዩ እሞ ከይፍረደኩም ኣይትፍረዱ። ኣብ ዓይንኻ ዘሎ ጉንዲ ዘይፈለጥካስ ንምንታይ ከ ኣብ ዓይኒ ሓውኻ ዘሎ በሰር እትርኢ? ወይስ ከመይ ጌርካ ንሓውኻ ካብ ዓይንኻ በሰር ከውፃልካ ሕደገኒ ትብሎ? እንሆ ጉንዲ ኣብ ዓይንኻ ኣሎ። ኣታ ግብዝ፣ ቅድም ካብ ዓይንኻ ጉንዲ ኣውፅእ፣ ሽዑ ካብ ዓይኒ ሓውኻ በሰር ንምውፃእ ኣፀቢቕካ ትርኢ። ክልተ ፍርዲ ኣሎ። ናትካ ከይረኣኻስ ኣብ ብጫይካ ትፈርዶ ፍርዲ። እቲ ሓቀኛ ፍርዲ ግና ብርእስኻ ጀሚርካ ንኻልኦት ምፍራድ እዩ። ስለዚ ሰብ ፍርዱ ጉጉይ እዩ። ከምዚኣ ክብል እዩ ዝውዕል። ናይ ርእሱ ይጥምትን እዩ። ናይ ሰብ ባህሪ እዩ እዚ። ኣብ ካልኣይ ሳሙኤል ምዕራፍ 12 ሲ ዳዊት ናብ ሰይቲ ኡርያ ብትምኒቱ ብሓጢኣት ወዲቑ ተባላሹስ፣ ድሓር ናታን ዝበሃል ነቢ ድሕሪ ዓመት እግዚኣብሔር ልኢኽዎ መጺኡ። እንታይ ኢልዎ ሽዑ? ዳዊት ኢልዎ፣ እግዚኣብሔር ናባኻ ልኢኹኒ። እንታይ ኢሉ ልኢኹካ? ምስላ መሲልሉ። እንታይ ኢልዎ? እንታይ ኢሉ ልኢኹካ ኢልዎ? እንታይ ኢሉ ልኢኹካ ምስ በሎ፣ ምስላ ገይሩ ተዛሪብዎ። እንታይ ይመስለካ ዳዊት ኢልዎ። እንታይ ይመስለካ ዳዊት? ሓደ ሰብኣይ ስኢልዎ። ሓደ ሰብኣይ ብዙሓት ኣባጊዕ ነይረኖ። ሓደ ካልእ ጎረቤቱ ድማ እዛ ሓንቲ በጊዐይሲ ክገይሸ እሞ ምሳኻ ጽንሓለ ኢልዎ። ድሓር ነቲ ሃብታም ሰብኣይ ኣባጊዕ ዘለዎ ጋሻ ምስ መፀሲ ካብተን ኣባጊዕ ክንዲ ዝሓርደሉስ ነታ ናይ ሕድሪ በጊዕ ንዓ ኣገንሸል ንዓ ሓሪድሉ። ነዚ እንታይ ትፈርዶ ኢልዎ። እዚ ዓመፀኛ ኢልዎ። እሞ ንስኻ እንዲኻ ዳ፣ ኣምላኽ ኩሉ ሂቡካ ከሎ ሰበይቲ ዶ ስኢንካ ኢኻ ሰይቲ ሰብኣይ ዘርከስካ? ሰብ ኣብ ገዛእ ርእሱ ክፈርድ ሓጢኣቱ ርስዕ፣ ሓጢኣት ካልኦት፣ በደል ካልኦት ከዋጣውጥ እዩ ዝውዕል። ስለዚ ኣብ ቀዳማይ ሳሙኤል ምዕራፍ 12 ኣንብብዎ፣ ካብ 1 ጀሚርኩም ናብ ምውዳእ ገጸይ ክኸይድ። ስለዚ በብኽልተ በብኽልተ እናገበረ ኣብ ማቴዎስ ዘንበብኩልኩም ርኢና ኣለና። ኣብ ማቴዎስ ምዕራፍ 7 እዚ ኩሉ ዘንበብኩልኩም ኣብኡ ኣሎ። ስለዚ ናብ ምውዳእ ገጸይ ክኸይድ፣ ኣብ ምዕራፍ 7 ተን ክልተ መንገድታት ከዓ ዓንተቦይ ዘንበብናየን ቁፅሪ 13ን 14። ድሓር ክልተኦም ከዓ ኢሉ ኣብኡ ክልተኦም ቁፅሪ 16 ብፍሪኦም ከተለልይዎም ኢኹም። ካብ እሾኽ ዶ ወይኒ ይቕንጠብ፣ ካብ ተኾርባስ በለስ፣ ከምኡ ኸ እቲ ጽቡቕኦም ጽቡቕ ፍረ ይፈሪ፣ እቲ ክፉኦም ከዓ ክፉእ ፍረ ይፈሪ። ጽቡቕኦም ክፉእ ፍረ ክፈሪ ወይስ ክፉኦም ጽቡቕ ፍረ ክፈሪ ኣይኮነሉ እዩ። ጽቡቕ ፍረ ዘይፈሪ ዘበለ ኩሉ ይቁረጽ፣ ናብ ሓዊ ከዓ ይድርበ። እምበኣርሲ ብፍሪኦም ከተለልዩ ብሽም ዘረባ ኣይኮነን። ፍሬኻ እንታይ ይመስል? ጽቡቕኦም ዲኻ ክፉኦም? ሓዲኡ ካብ ክፉእ ልቢ ክፉእ ሓሳብ ይወፅእ። ጽቡቕ ክኾነልካ ኣይክእል እዩ። ኣብ ማቴዎስ ደጊምዎ ኣሎ ምዕራፍ 12። እታ ጽቡቕቶምሲ ከይዳ ከይዳስ ሓደ መዓልቲ ክፉእ ተውፅእ ኢልካስ ኣይትሓስብን ኢኻ። መንነታ እዩ ዝውስና። ስለዚ ልብኻ ክፉእ ድዩ? ከመይ ጌርካ ጽቡቕ ትገብር? ስለዚ ዕርዮ ልብኻ፣ ኣተሓሳስባኻ ይለወጥ። ድሓርከ ክልተ ሰባት ከዓ ኢሉ፣ ክልተ ሰባት ኣብኡ ሻውዓይ ምዕራፍ ካብ 24 ነዚ ነገር ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ዘነበ፣ ውሕጅ ወሓዘ፣ ንፋስ ነፈሰ፣ ነታ ቤት ደፍእዋ፣ ኣብ ከውሒ ከዓ ተሰሪታ እያ እሞ ኣይወደቐትን። ነዚ ነገር ሰሚዑ ዘይገብሮ ግና ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል። ዝናብ ዘነበ፣ ውሕጅ ወሓዘ፣ ንፋስ ነፈሰ፣ ነታ ቤት ደፍእዋ፣ ወደቐት፣ ኣወዳድቓ ድማ ዓብዪ። ክልተ ቤት፣ ሓደ ብከውሒ፣ ሓደ ብሑፃ፣ ክልተ ሰብኡት፣ ሓደ ለባም፣ ሓደ ዓሻ። ካብ መን ኢኻ? ካብቶም ለባማት ዲኻ ወይስ ካብቶም ዓያሹ? ቤትካ ኸበይ ተሃኒጹ ኣሎ? ትገብሮ ዲኻ ነቲ ቃል? ኣይትገብሮን። ኣብ ሑፃ ዝሰረትካ ኢኻ። ፈተና ክመጽእ ክትሰዓር ኢኻ። ድሓር እናቐጸለ ምስ ከደ ኣብ ማቴዎስ 25 ድማ ክልተ ዓያሹ፣ ክልተ ደናግል፣ ሓሙሽተ ዓያሹ፣ ሓሙሽተ ለባማት። ካበየኖት ኢኻ? ሎሚ ምርጫኻ እዩ ንመወዳእታኻ ዝውስን እሞ ሎሚ ምረጽ። እንታይ? ጽቡቕን ክፉእን ወይ ከዓ፣ ሞትን ህይወትን ወይ ከዓ በረኸትን መርገምን። ህይወት ይሕሸካ። እታ ቀጣን መንገዲ ብኣ ክትውሰን ንእግዚኣብሔር ርእስኻ ግዝእ። ንሱ ኣብ መወዳእትኡ ህይወት ከውህበካ እዩ እሞ ህይወት ሕረ፣ ብርሃን ምረጽ፣ ወንጌል ምረጽ፣ ክርስቶስ ምረጽ። እዚ ወድሓንካ፣ እዚ ወድሓንኪ። እግዚኣብሔር ይባርኩም፣ ሰማዕኩሞ ይባርኸልኩም። ኣሜን።